أرست زينام صبصب أفصاص سراح منجست فيدرال ميت معالتات قدما منستر أبي أحمد أبستر قبل لمعان تجميرون مرها قبري الترفات ليمات نزيقاتات استمتاتنا مقوين كراخبونا قور مخانو منستر حرشا قرما منتي قليتهم حقراو لمعات ناي كل ربرب سلازحات طب ملو عالق نزاب هزمي تأمتك بري قباكم دكتور إيوب تكالين تزاريبون سلام طعنها بلي زخوركم تملكتنا كما يتعلو لك ساعات شعات تخوين له كم تلمد نساعات ترالو زيناتات حزنا مزينا لنا زيناتات ندام راحقو مساقم صنح أنا برهام فسام فلما بحصرت زيناتات كنجمر أب بجت عامت كل تشحن 10 شعاتن قمقامة فزاطمات تلميذ شعات توارح قدما منستر أبي أحمد أب استرخولو لو معنتي تجمير لهم ثم قدما منستر أب محوراو ميديوم كم زغلصو أبتي قمقام أب قصالي سلسته وارح سراحت تلمي نمتنخار زرادو زته كنكايدنا إلهم كساب حزي زعوتنا يوطيت سفيح سراحتي يخون عوتنا كي أزنا قعنا نبزل على براخة زلع علك خون يقباكم لون أتحساسي بهم مرها قبري ترفات ليمات نزيقاتات استمداتنا مقبين كرقبون كاب شماتاينت نابا فراينت نكساقا قرون ناقور مخانو منستر حرشا قرما آمنتي قليزوم ثم منستر مرها قبري ترفات ليمات كاب كتما كساب قطر زنور بزحات زيقاتات وحسنا مقبي نكرقا قصو يسرح الليلوم عبتي مرها قبري لعول وصيت استرخابولو تلم 4 عامت ناب كلت عامتات معوات استخاللو مخانو ونيوم تزاريبهم زلوم مرها قبري ترفات ليمات نزيقاتات استمتاتنا مقبين كرقبون وحسنا مقبي كارقاقصون كمقون كاب شماتاينت ناب آفراينت نكساقاقرو زقاور مخانو عرديوم حقراوي لمعاتن كل مداوي عبيتن مرققات زكال قصالنت زلو لمعات تساتف هزبي بمخانو جنزابة مهاب أب عود ميديان كوميونيكيشنن تمتا كجبر منستر ديتا جنزاب يوبتكالين أجنزيبهم علما تكر مرددا نيتيبيا تحدثو بزبل مري حساب دمام سلطنا النتها بيركب أب كللن من محضار كتماتاتن أمرار حتات منجستي كوميونيكيشنن لعلوت سب موياتاتن نتها بزلو سلطنا دكتور يوبتكالين حقر بوكل من محاش كتبا مسارة حساباتن زي تمزقب عوتاتن أبريهم ኢትዮጵያ ናብ ብራኸ ትገብሮ ኩለ መዳው ጉዕዞ ዕቤት ከዓገዝ ዝኽእል ምድራዊ ሓይሊ የለን ክብሉ ዋና አዛዚ እዚ ምዕራብ ሌተናል ጀነራል ብርሃኑ በቀለ ተዛሪቦም ሌተናል ጀነራል ብርሃኑ ኣብ ወፍሪ ዞባ ሰራዊት ተረኺቦም ልኡኽቶ ኣብ መፈጻምን ስልጠና ብምውሳድን ዝርከቡ ኣባላት ሰራዊት ኣበራታቲዖም ኣብቲ እዋን ኢትዮጵያ ናብ ብራኸ ትገብሮ ኩለ መዳው ጉዕዞ ዕቤት ምዕጋዝ ዝኽእል ምንም ዓይነት ምድራዊ ሓይሊ ከም ዘየለም ተዛሪቦም ምድላዋት እቲ ሰራዊት ብርኪ ኣረኣያ እዩ ዝበሉ ሌተናል ጀነራል ብርሃኑ ኢትዮጵያ ብኣፍሪካ ኢሉ እውን ኣብ ዓለም ዓብዪ ታሪኽን ክብርን ዘለዋ ሃገር ምዃና ምዝኽኻሮም ካብ ሰራዊት ምክልኻል ሃገር ዝተረኸበ ሓበሬታ የረድም حيل بحري إثيوبيا استجمر وصيتات تجبراتن أطرحيرو كم زغطل وانا عزازي حيل بحري أدميرال كندوغازو غاليتوم حيل بحري إثيوبيا نسرعت حيل بحري بزملكت ميت أسالي طلوم عبت ميت حيل بحري إثيوبيا بلمعات سلطون حيل سب هنسة عقمن مسارة لمعاتن وتهدراو دلونة تسراويت بمعباين بمتنخارن عوض سرعتي ناتسرها كم زركبم تغاليتو زلوم أب زحلف عامتات استسرحوا سرعتين استرخوا وصيتاتن ون صعري كلهم عملاتنا مرار حنتي كفلي كم زخانون بمجلات كاب محورا ميديا سراويت زرقبنا حبريتا يردم
معد زينا نقطة يركب تملكتي حزرما بزرزرنا بز حزنام زيناتاتي كحلفكم زيغاتات كابنت صلات زانتا وصيوم اب حوراو زانتا طمتك غورو كم زغبا اما خاري محبراو غديات قدما منستر محازه طببات دياقون دانيال كبرت حبيروم منغستي دحر لوطي كم كالوت زفرات اب حوراو زانتا طمتي بنا سرا كم زلون غليصوملوم منبران ግርማይ ዝርዝር ኣለዋ ኢትዮጵያ ወናኒ ነውዕ ዕድመን ታሪክን ዋላ እኳ ተኾነት ነዚኦም ጸጋታት ኣማዕቢላ ናብ ረብሓ ምቕያር ብዘይምኻላ ንዘመናት ኣብ ውሽጢ ድኽነት ንኽጸንሕ ከም ዝገበራ ይግለጽ እዩ ነዚኦም ጸጋታት ብምስራሕን ሓበራዊ ተረኽ ብምናጽ ዝማዕበለት ኢትዮጵያ ንምርኣይ መንግስቲ ድሕሪ ለውጢ ጠመተ ሂቡና ሰርሐ ከም ዘሎ ኣማኻሪ ማሕበራዊ ጉዳያት ቀዳማይ ሚኒስተር ዝኾኑ ሙዓዘ ጥበባት ዲያቆን ዳንኤል ክብረት ሓቢሮም እዮም አሁን የኢትዮጵያ ዋናው ጉዳይ መበልጸግ ነው በቃ ድህነትን ኣብዚ ሕዚ እዋን ቀንዲ ጉዳይ ኢትዮጵያ ምምዕባል እዩ ድኽነት ብጅሃር ኣይኮነን ዝሰዓር ብተግባር እዩ ዛንታ ይህነጽ እዩ እቲ ሓደ ብተግባር ብዝስራሕ ስራሕ ወንጪ ሃላላ ኬላ ምርኣይ ካሊ እዚ ተግባር እዩ ግን ድማ ዛንታ እውን እዩ መበል ካልኣይ ብዘረባ ይህነጽ እዩ ንኣብነት ድሕሪ ለውጢ ንዛረቦም ዘረባታት ንኢትዮጵያን ንኢትዮጵያውያንን ዘተኣሳስሩ እዮም ዜጋታት ካብ ነጸላ ዛንታ ወጽኦም ናብ ሓበራዊ ዛንታ ክመጹ ከም ዝግባእ ድማ ሚኒስተር ዴኤታ ሰላም ዝኾኑ ከይረዲን ተዘራ ዝሓበሩ እንትኾን ከም ዓድዋ ኣብ ዝኣመሰሉ ዓወታትን ታሪካት ዝረኣዩ ጉለታት ክእረሙ ከም ዝግባእ ኣተሓሳሲቦም እዮም እኛ በሰራነው ስህተት እንጂ አያት ቅድሚያቶቻችን ንሕና ብዝሰርሐናዮ ጌጋ እምበር ኣያታትና ብዝሰርሕዎ ክንቀያየም ኣይግበአናን ኢትዮጵያ ብርክት ዝበሉ ጸጋታት ኣለውዋ ነዚ ብዘይ ምጽሓፍና ሕዚ ተዛቢዑኑ ዘሎ ዛንታ መሰረት ኮይኑ እዩ ግን ድማ ዝተዛብዐ ታሪክ የብልናን ኣብዚ ሕዚ እዋን እናተረኣየ ዘሎ ምምንጣል ታሪክ ካብ ንሕና ናብ ኣነ ዝወስድ ምዃኑን ኢትዮጵያ ሓበራዊ ታሪክ ንክህልዋ ዝገብር ምዃኑ ድማ መምህር ታሪክ ዝኾኑ ኣይተበላይ ስጦታው ሓቢሮም እዮም 50 ዓመት ሙሉ ኢትዮጵያ በጦርነት እየነደደች ነው ሰላማን አጥታለች በምን በዚህ በነጠላ ትርክት ምክንያት ን50 ዓመታት ኢትዮጵያ ብምክንያት ኩናት ሰላም ሲናያ ብምንታይ ምክንያት በነጸላ ዛንታ ኣብ ሩዋንዳ ብምክንያት ነጸላ ዛንታ ኣብ ክልተ ኣዋርሕ 800,000 ሰባት ህይወቶም ሲኢኖም እዮም ሶርያ እውን ተበታቲናያ ሊብያ የመንን ብምክንያት ነጸላ ዛንታ ቀሊል ዘይበሃል ጉዳት ኣተኣናጊደን እየን ነጸላ ዛንታ ንጸገም ዘቃልዕ ከም ዝኾነን ኩሉ ዜጋ ኣብ ኣተኣኻኻቢ ዛንታ ጠመተ ክገብር ከም ዝግባእ ድማ ምሁራን ይገልጹ ታዊ ትርክቶቻችን ላይ መመስረትና ማተኮር ያስፈልግ ኣብ ሓበራዊ ዛንታታት ጠመተ ምግባር ኣድላይ እዩ ሓበራዊ ኣብ ዝኾኑ መንነትን ታሪኻትና ጠመተ ምግባር ኣድላይ እዩ ሓበራዊ ኣብ ዝኾኑ ጉዳያት ጠመተ ዘይንገበር እንተደኣ ኮይና ኩሉ ናይ ባዕለይ ዝብሎ ዛዕባ ስለ ዘምጽእ ሃገር ክትበታተን እያ ረብሓ የብሉን እዩ ኣተኣኻኻቢ ዛንታ ንምህናጽ እጃ ሚድያ ዝለዓለ ምዃኑ ድማ ምስ ኤፍኤም 97.1 ጻንሒ ዝገበሩ ምሁራን ዝገለጹ እንትኾን ኩሎም ሚድያ ብጽሒቶም ክዋጽኡ ከም ዝግባእ ሓቢሮም እዮም ትርክትን የበለጠ ስር እንዲሰድ ወደ ህብረተሰቡ ጋር እንዲገባ ለማድረግ ሚዲያዎች የማህበረሰብ ዛንታ ብዝበለጸ ሱር ንኽሰድድን ናብ ህብረተሰብ ንኽሰርጽን ንምግባር ሚድያታት ዝለዓለ እጃም ኣለዎም ብፍላይ ሬድዮ ዝለዓለ እጃም ኣለዎ መጀመሪያ ያለን የሚያኮራ ትናንትና ያለፍንበት ፈለማ ትማሊ ዝሕለፍናዮምን ኣብዚ ሕዚ እዋን ክንጥቀመሎም እንኽእሎም ዘለና ዘኹርዕ ታሪክ ዝዓረቕ ሚድያ የድልዩ እዩ መራኸብቲ ሓፋሻት ዓውድታት እዮም ስለዚ ካብ ሚድያ ይጅመር ብዛዕባ ኣተኣኻኻቢ ዛንታ ግንዛበ ኣመሃብ ትካላት መራኸብቲ ሓፋሽ ሓበራዊ አጀንዳ ብመናጽ ኣብ ሓበራዊ ዛንታ ዝሰርሕዎ ስራሕ ከጠናኽሩ ከም ዝግባውን ተገሊጹ እዩ ኢትዮጵያ በክልቲያውን በዓል ብዙሕ ወገን ርክባት ዲፕሎማሲ ዲባ እትውግኖም ተግባራት ኣጠናኺራ እናቐጸለት ትርከብ ብፍላይ ኣብ ዝተፈላለዩ እዋናት ምስ ዝተፈላለያ ሃገራት ትገብሮም ዲፕሎማሲያዊ ዘተታትን ከምኡውን ስምምዓት ኢትዮጵያ ኣብቲ ዘፈር ዝለዓለ ጸብለልታ እናርአየት ምዃና ዘመላኽት ምዃኑ ዝተፈላለዩ ሃገራት ምስክርነትን እናሃባ ይርከባ ብሓፈሻ ኢትዮጵያ ኣብ ዝቕነ ዝወገነቶም ዓበይቲ ዲፕሎማሲያዊ ዓወታት ዝድስስ ትሕዝቶ ኣለና ተኸታቲልና ንበለስ
ኢትዮጵያ በክልቲያው ርክባት ዲፕሎማሲ ድሂባ እትውግኖም ተግባራት አጠናኺራ እናቐጸለት ትርከብ ብፍላይ ኣብ ዝተፈላለዩ እዋናት ምስ ዝተፈላለዩ ሃገራት እትገብሮም ዲፕሎማሲያዊ ዘተታትን ስምምዓትን ኢትዮጵያ ኣብቲ ዘፈር ዝለዓለ ጸብለልታ እናርአየት ምዃና ዘመላኽት ምዃኑ ዝተፈላለዩ ሃገራት ምስክርነትን እናሃባ ይርከባ ንኣብነት እንተወሲድና ኣብ ዝቕነ ዝገበረቶም ክልቲያው ርክባት ኣብ መንጎ ኢትዮጵያን ኔዘርላንድን ዘሎ ዲፕሎማሲያዊ ምሕዝነት ንምቕጻል ሰብ ሃብቲ ኔዘርላንድ ኣብ ኢትዮጵያ ዘለዎም ተሳትፎ ኢንቨስትመንት ንከጠናኽሩ ተሓቲቱ እዮም ሰብ ሃብቲ ኔዘርላንድ ምቹው ባይታታት ኢንቨስትመንት ብምጥቃም ኣብ ኢትዮጵያ ዘለዎም ተሳትፎ ንኽዕብዩ ሚኒስትር ጉዳያት ወጻኢ ዶክተር ጌዲዮን ጢሞቴዎስ ጻውዒት ኣቕሪቦም ነይሮም እቶም ሚኒስትር ምስ ኣምባሳደር ኔዘርላንድ ኣብ ኢትዮጵያ ክሪስቲን ፒሬት ዲፕሎማሲያውን ቁጠባውን ርክባት ክልቲአን ሃገራት ንምጥንኻር ኣብ ዝከኣለሎም ዓውድታት ተዛትዮም እዮም መንግስቲ ንዘካይዶ ኩሉ ዝሓቐፈ መምሓየሺ ኢኮኖሚ ጥጡሕ ዕድል ኢንቨስትመንት ስለ ዝፈጠረ ሰብ ሃብትን ኩባንያታትን ኔዘርላንድ ዘለዎም ተሳትፎ ኣጠናኺሮም ንክቕጽሉ ድማ ሓቲቶም እዮም ኣብ ኣፈጻጽማ ውዕሊ ሰላም ፕሪቶርያ ዋናው ኩነታትን ዘባዊ ሰላምን ድሕነትን ዙርያ እውን ነተን ኣምባሳደር ገለጻ ምግባሮም ሓበሬታ ሚኒስትር ጉዳያት ወጻኢ የመላኽት ካልኦት ዲፕሎማሲያዊ ዓወታት እዝቕነም እንትርኢ ኢትዮጵያ ኣብ ድሕነትን ወታደራዊ ቴክኖሎጂን ዘርኣየቶ ዓወት ንኣፍሪካውያን ተምሳሌት እዩ ክብል ጉጅለ ልኡኽ ናይጀርያ ገሊጹ እዩ ብዋና ሓላፊ ሓበሬታ ምክልኻል ናይጀርያ ፓርከር እንዳያዳይ ዝተመርሐ ወታደራዊ ልኡኽ ኣብ ብሄራዊ ኣገልግሎት ሓበሬታን ድሕነትን ዑደት ኣሳሊጡ እቲ ልኡኽ ካብዚ ብተወሳኺ ኣብ ቀረባ እዋን ዝተመረቐ ኢንዱስትሪ ስካይዊን ኤሮናቲክስ ተመልኪቱ እዩ ዋና ሓላፊ ሓበሬታ ምክልኻል ናይጀርያ ፓርከር እንዳያዳይ ኣብቲ እዋን ዑደት ኢትዮጵያ ኣብ ዓውደታት ውሕስና ምግቢ ውፅኢታት ኢንዱስትሪን ኣብ ካልኦትን ዓርሳ ንምኽኣል እትገብሮም ጻዕርታት ኣብ ድሕነትን ወታደራዊ ቴክኖሎጂን ምጥንኻራ ንኣፍሪካውያን ተምሳሌት ከም ዝኾነ እዮም ገሊጾም ሰብ ሃብቲ ቱርኪ ኣብ ኢትዮጵያ ብዝተፈላለዩ ዓውድታት መዋዕለ ንዋዮም ፈሰስ ክገብሩ ከም ዝደልዩ ገሊጾም ኣምባሳደር ኢትዮጵያ ኣብ ቱርኪ ኣደም መሐመድ ኣብ ዝተፈላለዩ ዓውድታትን ምስ ዝተዋፈሩ ተወከልትን ሰብ ሃብትን ኩባንያታት ቱርኪ ተዛትዮም እቶም ኣምባሳደር ኣብቲ እዋን ኣብ ኢትዮጵያ ዘለዉ ኣማራፅታት ኢንቨስትመንት ዓውዲ ፋይናንስን መበረታትዒ ኢንቨስትመንትን ብዝምልከት ገለጻ ገይሮምሎም ነይሮም እቶም ሰብ ሃብቲ ንዝተገበረሎም ገለጻ ብምንዓድ ኣብ ኢትዮጵያ ኣብ ዝተፈላለዩ ኣማራፂ ኢንቨስትመንት ምስራሕ ከም ዝደልዩ ምግላጾም ካብቲ ኤምባሲ ዝተረኸበ ሓበሬታ የርድም ሜክሲኮ ምስ ኢትዮጵያ ኣብ ስግግር ሕርሻ ቴክኖሎጂ ብምትሕባር ንምስራሕ ድልውቲ ምዃና ኣፍሊጣ ሚኒስትር ሕርሻ ዶክተር ግርማ ኣመንቴ ምስ ኣምባሳደር ሜክሲኮ ኣብ ኢትዮጵያ አሌሃንድሮ ኤስቲቪል ተዛትዮም እቶም ሚኒስትር ኣብቲ እዋን ኢትዮጵያ ቅድሚ 5 ዓመታት ጽግዕተኛ ዝናብ ዝነበረት እንትትከውን ኣብዚ ሕዚ እዋን ግና ብመስኖ ብስፍሓት እናፍሬት ምዃና እዮም ገሊጾም ከምኡውን ሜክሲኮ ኣብ ምሸላ ባሕርን ስርናይን ምምሕያሽ ማእከል እትገብሮ ደገፍ ኣጠናኺራ ንኽትቅጽል ሓቲቶም እዮም ኣምባሳደር አሌሃንድሮ ኤስቲቪል ብግድኦም ኢትዮጵያ ዓውዲ ሕርሻ ንምዕባይን ብምግቢ ዓርሳ ንምኽኣልን እናካየደቶ ዘላ ጻዕሪ ንኢዶም እዮም ሜክሲኮ ሕርሻ ንምዝማን ኣብ ስግግር ቴክኖሎጂን ዘለዋ ልምድን ንኢትዮጵያ ንምክፋል ድሉት ምዃና እውን ገሊጾም ይብል ካብቲ ሚኒስትር ቤት ዕዮ ዝተረኸበ ሓበሬታ ኢትዮጵያ ዘመዝገበቶ ዕቤት ኢኮኖሚ ንካልኦት መርኣያ ምዃን ከም እትኽእል ፓኪስታን ገሊጻ ኣምባሳደር ኢትዮጵያ በፓኪስታን ዶክተር ጀማል በከር ምስ ፍሉይ ኣማኻሪ ርክብ ወጻኢ ቀዳማይ ሚኒስትር ፓኪስታን ሰይድ ታሪቂ ፋጢሚ ተዛትዮም ኣብ ዘተኦም ኣብተን ሃገራት ሰላም ምዕባለን ዘላቕ ልምዓትን ሓበራዊ ሽቶታት ንምዕዋት በዓል ብዙሕ ወገን ምትሕባር ሓዊሱ ኣብ ሓበራዊ ጉዳያት ተዛትዮም እዮም ክልቴን ወገናት ኣብ ዲፕሎማሲ ንግዲ ኢንቨስትመንት አቪዬሽን ቴክኖሎጂን ለውጢ ከባቢ ኣየርን ሓዊሱ ኣብ ዝተፈላለዩ ዓውድታት ክልቲኣዊ ምትሕባርን ንምጥንኻር ቆራጻት ምዃነን ገሊጸን እየን ኣምባሳደር ጀማል ፓኪስታን ኣብ 2025 ዓ.ም ፈረንጂ ብቤት ምኽሪ ጸጥታ ሕብራት መንግስታት ተለዋጢት ኣባል ኮይና ምምራጻ ንህዝብን መንግስትን ፓኪስታን መልእኽቲ እንኳዕ ደስ በለኩም ኣመሓላሊፎም እዮም ሰይድ ታሪቅ ፋጢሚ ብግዶም መንግስቲ ኢትዮጵያ ኣብ ክልላውን ዓለምለኻውን ሰላምን ድሕነትን ንምርግጋጽ ዝዋጽኦ ዘሎ ግደ ንኢዶም እዮም ምዚ ተታሒዙ ኢትዮጵያን ፓኪስታንን ዲፕሎማሲያዊ ርክበን ብዝበለጸ ንምጥንኻር እውን ዘትየን እየን ኣባላት ጉጅለ ምሕዝነት ፓርላማ ኢትዮ ፓኪስታን ኤምባሲ ኢትዮጵያ ኣብ ኢስላማባድ ዑደት ኣሳሊጦም እዮም እቶም ኣባላት ጉጅለ ኣብቲ እዋን ምስ ኣምባሳደር ኢትዮጵያ በፓኪስታን ጀማል በከር ኣብ ዝተፈላለዩ ጉዳያት ኣድሂቦም ተዛትዮም ኣምባሳደር ጀማል ኣብ መንጎ ክልቲአን ሃገራት ዘሎ ዲፕሎማሲያዊ ርክብ ንምጥንኻር ኣብ ዝተፈላለዩ ዓውድታት ምስራሕ ከም ዘድሊ ተዛሪቦም ኣብ ቀጻሊ እቲ ጉጅለ ምሕዝነት ምስ ኢትዮጵያ መዘንኡ ብምትሕባር ኣብ ዝተፈላለዩ ዓውድታት ምትሕባሩ ንምጥንኻር ብንቕሓት ከም ዝሰርሕ ምርግጋጾም ካብቲ ኤምባሲ ዝተረኸበ ሓበሬታ የረድም
ኣይተ ጌታቸው ረዳ ኣማኻሪ ጉዳያት ምብራቕ ኣፍሪካ ቀዳማይ ሚኒስትር ብምዃን ተሸይሞም እዮም። ቀዳማይ ሚኒስትር አብይ አሕመድ ካብ 3 ሚያዝያ 2017 ዓ.ም ጀሚሩ ኣይተ ጌታቸው ረዳ ኣማኻሪ ጉዳያት ምብራቕ ኣፍሪካ ሚኒስትሮም ገይሮም ምሻሞም ዝገለጹ እንትትከውን እዚ ድማ ኢትዮጵያ ምስ ጎረባብቲ ሃገራት ዘለዋ ርክብ ብዝበለጸ ንምሕያል ከም ዝሕግዝ ይእመን። حزب ما ناب زين عداقا كنسجر تملكتي أفريت إندستريات زقاتموم تصقمات بمكلال بزبالة وصيتاوين كونو كلهم سبسحت أكلات حجز كجبرو وانا فصامي سراح لمعات كوربوريشن باركتات إندستري في سايت تاجسو قليتهم عود مريت أفريت إندستريات كاب 29 مقابيت تحجو كاب شماتاينت ناب مفراينت بزول مري حساب أب كونفنشن ماقل عالم لقى أديس أب مكيادير كاب ኣብቲ ዓውዲ መሬት ዝተረኸቡ ቶም ዋና ፈጻሚ ስራሕ ኢንዱስትሪታት ዘጋጥምዎም ፀገማት ብምቅላል ዝበለጸ ውፅኢታውን ክኾኑ ክድገፉን ንኣፍሬት ኢንዱስትሪታት መስተናኽል ዝኾኑ ፀገማት ቦታታት መፍረይቲ ንምፍታሕ ኣሰራርሓ ክላስተር ናብ ተግባር ክኣቱ ከም ዝግባእን ምዝራቦም ካብቲ ኮርፖሬሽን ዝተረኸበ ሓበሬታ የረድም። تملكتي حب موداتا قند زينتات زعلتي كزخاخركم صبصاب افصاصم مسرح منግስት ፌደራል ሚት ማዓልትታት ቀዳማይ ሚኒስትር አብይ አሕመድ ኣብ ዝተረከብሉ ሎም ዓንቲ ተጀሚሩ መርሃ ግብሪ ትሩፋት ሌማት ንዜጋታት ዝተመጣጠነ ምግቢ ክረኽቡ እናገበረ ምዃኑ ሚኒስትር ሕርሻ ግርማ መንቴ ገሊጾም ሃገራዊ ልምዓት ናይ ኩሉ ርብርብ ስለ ዝሓትት ኣብ ምልዕዓል ግንዛቤ ህዝቢ ጠመተ ክግበር ይግባእ ክብሉ ዶክተር እዮብ ተካልኝ ተዛሪቦም። ባርከስ ተመልከቲ ማዕድ ዜና በዚህ ዛዚምና ስለምክታልኩም ኣብ ዜና ነመስግን ሰላም